ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገዳስነት ዘለዎም ዜናታት ናይ ዓለም ርኢና ብዛዕባ ጽልዋ ናቱ ክንርኢ ክንፍትን ኢና። መቸም ምርጫ ናይ ኣሜሪካ ንኣሜሪካውያን ጥራይ ዝውክል ከም ዘይኮነ፣ ብፍላይ ብመንገዲ ኤውሮጳ ክትሪኦ ከለኻ ልክዕ ከም ምርጫ ናይ ዓዶም፣ ካብ ምርጫ ናይ ዓዶም እውን ንላዕሊ ጽልዋ ዘለዎ ኮይኑ ዝስምዖም ዘሎ። እዚ ኸኣ ካብ ዜሮ ዝተበገሰ ኣይኮነን። ሰኪሪቲ ናትካ፣ ድሕነት ናትካ፣ ውሕስነት ናትካ ኣብ ካልኦት ሃገር ዝምርኮስ ተኾይኑ፣ ብርግጽ ምርጫ ናይቲ ሃገር፣ ኣሚን፣ ንኽትነብር ዋርድያ ናትካ ከመይ ከም ዘሎ ብዋርድያ ትኸይድ ሰብ እንድሕር ኮይንካሲ፣ ዋርድያኻ ሓሚሙ ወይ እንተተጸሊእዎ እንታይ ከም ዝስምዓካ ፍሉጥ እዩ። ክሳብ ንሱ እንድሕር ጽቡቕ ዘየለ ወይ እውን መንፈሱ ጽቡቕ እንተዘየለ፣ ንስኻ ንባዕልኻ ተረጋጊእካ ክትነብር ኣይትኽእልን ኢኻ። ናይ ኤውሮጳ ጉዳይ ድማ ከምኡ እዩ። ልዕሊ ኩሉ ድማ ዩክሬን ዝበሃል ሃገር ኣሎ። ዩክሬን ኣብዚ እዋን እዚ ማዕከናት ዜና ናይ ኤውሮጳ ብፍላይ ኣብ ኣድህቦ ናተን ኣብ ዩክሬን፣ ጉዳይ ናይ ዩክሬን እንታይ ክኸውን እዩ? ምኽንያቱ ዶናልድ ትራምፕ ኣብ ዩክሬን ዘለዋ ኣጠማምታ ስለ ዝፈልጡ። እዚ ጉዳይ እዚ ብኩሉ ክረአ ክፍትን እዩ። ሕጂ ክንሪኦ ክንፍትን ኢና። ሚድያታት ድማ ድሮ ቢዚ ኮይኖም ኣለዉ። ምኽንያቱ ቀዳማይ ናይ ትራምፕ ፖሊሲ ናበይ ገጹ ክኸይድ እዩ? ኣብ ዩክሬን እዩ ቴስት ክኸውን። ንዓበይቲ ጉዳያት ናይ ኤውሮጳ ዶናልድ ትራምፕ ብኸመይ ክሪኦም ምዃኑ ኣብ ዩክሬን እዩ ክፍተን ኤክስፐሪመንት ክካየደሉ። So let's start with this one. ከምኡ እውን ናይ እስራኤል ክንትንክፍ ክንፍትን ኢና። ብዓብዩ ግን ናይ ዩክሬን እቲ ዝዓበየ ኣገዳስነት እናሃለዎ ዝመፅእ ዘሎ። What's going on here? For the next few minutes, just assessing the implications of the result internationally. So let's go first to Ukraine and our correspondent James Waterhouse. And James, we've had that first official statement from President Zelensky, but behind the scenes, give me a sense of what you're hearing. So እዚ ድሕሪ እቲ ምርጫ ዝተገበረ እዩ። ዩክሬን ኦፍ ኮርስ እቲ መራሕ ናቶም ድሕሪ እቲ ምርጫ ናይ ዶናልድ ትራምፕ መግለፂ ሂቡ ነይሩ። ከምቲ ዶናልድ ትራምፕ ንውግእ ጠጠው ከብሎ እየ ዝበለ፣ ኣይ ሆፕ ብፍትሓዊ መንገዲ ይሰርሓሉ ይኸውን ገለገለ ኢሉ ጥዑም ቃላት ተዛሪቡ ነይሩ። ብድሕሪ መጋረጃ ግን እንታይ ዝግበር ዘሎ፣ እንታይ ዝበሃል ዘሎ፣ ንሱ እዩ እቲ ቀንዲ ኣገዳሲ። ምክንያቱ ኣብቲ ፓብሊክ ዲስኮርስ ዘምፅዎ ተጠንቂቖም ንፖለቲካል ኮሬክትነስ ዝብልዎ ዝኾነ ነገር ኣፀባቢቕካ ምዝራብ ስለ ዝኾነ፣ እንቋዕ ሓጎሰካ ምባል ከዓ ስለ ዝኾነ ኣብኡ ጥንቃቐ የድልዮ እዩ። ብድሕሪ መጋረጃ ግን እንታይ ይካየድ ኣሎ? Matthew, from soldiers, civilians, all the way up to President Zelensky's cabinet, they are analysing different shades of the unknown. I think Kamala Harris' victory would have provided some relative certainty if you looked at what she'd said about giving Ukraine support for as long as it took. With Donald Trump, you had his claim of wanting to resolve this conflict in as little as 24 hours. So what does that mean? Is he going to come and visit Kyiv? Is he going to visit Moscow? Is he going to announce a withdrawing of support? Is he going to present a peace plan to So ብርግጽ ካማላ ሃሪስ ይኹን ኤውሮጳ ብምልኦም፣ ኤውሮጳ በዓል ጀርመን ብምልኦም መን ክዕወተሎም እዮም ዝደልዩ ነይሮም? ካማላ ሃሪስ ክትዕወተሎም እዮም ዝደልዩ ነይሮም። ምክንያቱ ከምቲ ጆ ባይደን ዝቕጽሎ ዘሎ ከምኡ ክትቅጽል ስለ ዝኾነት፣ ቫይስ ፕሬዚደንት ስለ ዝኾነት። ህዝቢ ኣሜሪካ ግን ንጹር ዝኾነ መልእኽቲ ሂቡ፣ ብዘየጠራጥር መንገዲ ብፍጹም ኣብ ጎኒ ዶናልድ ትራምፕ ምዃኖም። ዶናልድ ትራምፕ ድማ ሓንቲ ካብተን መለለዪ ሓረግ ናቱ ወይ እውን ዘረባ ናቱ እንተነይራ፣ ናይ ኩናት ናይ ዩክሬን ኣብ 24 ሰዓት ክውድኦ እየ ስልጣን ምስ ሓዝኩ እያ ነይራ። እዚ እንታይ ማለት እዩ? ኣብ 24 ሰዓት ክውድኦ እንድሕር ኮይኑ ሓንቲ ነገር ጥራይ እያ ዘላቶ፣ እሳ ድማ ንዩክሬን ዲል ግበር ምባል እያ። ምክንያቱ ንፑቲን ኣብ 24 ወድእ ክብሎ ስልጣን የብሉ፣ ዓቕሚ የብሉን። ተደምኖ ዓቕሚ የብሉን። ንዩክሬን ግን ቢልዮናት ገንዘብ ይህቦ ስለ ዘሎ ግድን እዩ ዲል ግበር ወይ ከዓ ባዕልካ ትፈልጥ ተኢልዎ ተወዲኣ ኣላ። ውሽጢ 24 ሰዓት ሓደ ለውጢ ክግበር ይኽእል እዩ። So already እቲ ሓበሬታታት ዝወፅእ ከም ዘሎ ድሮ እቲ ሰራዊት ናይ ዩክሬን ኣብ መሬት ራሻ ኣትዩ ዝነበረ ክወፅእ ጀሚሩ ኣሎ ካብ ራሻ ኣብቲ ኩርስክ ሪጅን ከይዱ ዝነበረ። እዚ ድማ ግዝያዊ ቅልጡፍ ዝኾነ ስጉምቲ ድሕሪ እቲ ምርጫ ዝተራእየ ይብሉ ኣለዉ። ናይ ዘለንስኪን ትራምፕን ድማ ዋን ቱ ዋን ተራኺቦም ነይሮም ቅድሚ እዚ ምርጫ፣ ኣብዚ ወርሒ፣ let's say ወርሒ 10 ድዩ ገለ ኣብ ዝነበረ ተራኺቦም ነይሮም እዮም። ስለዚ ኣብቲ ርክብ ናቶም እውን ነጊርዎ እዩ። እዚ ኩናት እዚ ጠጠው ክብል ክኽእል ኣለዎ ኢልዎ ነይሩ። ስለዚ ኦልሬዲ እቲ ምልክት ናይ ዶናልድ ትራምፕ ንምፍርራህ ዘይኮነስ ሲሪየስ ምዃኑ እቲ ዝዛረቦ ዝነበረ ተረዲእዎም ኣሎ። ሕጂ እቲ ሕቶ እንታይ ክገብር ይኽእል ስጉምቲ ናቱ፣ እቲ ዝቐልጠፈ ስጉምቲ ናቱ ለንቀነ ኣይኮነን። ስልጣን ንክሕዝ ክሳብ ወርሒ 1 ግዜ ኣለዎ እዩ። ብሓፈሻ ግን እቲ ሲግናል ናይቲ ፖሊሲ ናቱ እንድሕር ፈሊጥካዮ ኣለኻ፣ ኮለጌና ካብ ሕጂ መንገዶም ክፀርጉ ክኽእሉ ኣለዎም ወይ እውን ሓደ ነገር ክግበር ክኽእል ኣሎ። Vladimir Putin, will the Kremlin accept that peace plan, or will he, if anything, as is hoped here, will he step up military support for Ukraine? Everything is up in the air now as a result of this US presidential election, such is the nature of geopolitics. America's pendulum between isolationism and interventionism is felt acutely in a country that is under a full-scale invasion and needs help from the West just to be able to sustain its fight. I think when you look at President Zelensky, a leader who's grown to be a political operator, he suddenly found himself on the world stage with the full-scale invasion. He will no doubt try to turn this into some kind of opportunity to So ብሓፈሻ እንታይ እዩ ዝሕሰብ ዘሎ? ብሓቂ ኣብ መንቀራቕሮ ከም ዘለዉ ዩክሬን፣ እዚ ዋላ ሓንቲ ብዙሕ ዲስካሽን ዘድልዮ ኣይኮነን። ብርግፅ ዶናልድ ትራምፕ ምሉእ ብምሉእ እቲ ኩናት ጠጠው ከብሎ እዩ ኢልካ ክዝረብ ዝኽእል እውን ኣይኮነን። ሓደ ዶናልድ ትራምፕ ኩሉ ነገር ከም ዝኽእል ገይሩ ክዛረብ ይኽእል እዩ። ኣብዚ እዋን እዚ ግን ብዙሓት ክኢላታት ከም ዝብልዎ ንራሻ፣ ንቭላድሚር ፑቲን ከጉባዕብዓሉ ወይ እውን ብሓይሊ ከገድዶ ዝኽእለሉ ዝኾነ ይኹን ዓቕሚ የብሉን። ብኣፉ ክፍትን ይኸውን፣ ኣብ ክውንነት ክሪኦ ከሎ ግን፣ by the way፣ ዶናልድ ትራምፕ ብዛዕባ ራሻ ጥርጥር እውን የብሉን። እዞም ሰባት እዚኣቶም ተሳዒሮም ኣይፈልጡን እዮም እኮ ኢልዎም እዩ ኣብ ኢንተርቪው መፂኡ። ናፖሊዮን መን ስዒርዎ? ንሳቶም። ሂትለር መን ስዒርዎ? ንሳቶም። ስለዚ እዞም ሰባት እዚኣቶም ብውግእ ዝሰዓሩ ሰባት ኣይኮኑን ኢሉ ነጊሩ ነይሩ እዩ። ብዛዕባ ራሻ ፅቡቕ ዝኾነ ስእሊ ኣለዎ። ስለዚ ከምታ ንሱ ዝሓስባ ዝነበረ መፂኡ ንሰላም ተኢሉ፣ እወ፣ እቲ ዘረባ ግን እዚ ኩናት ጠጠው ንኸይብል ብዙሕ መሰናኽል ክፈጥሩ ምዃኖም ፍሉጥ እዩ። ጥዑያት ኣመሓደርቲ ተደይ ኣምፅኡ፣ ብፍላይ ድማ ከም ገለገለ ጥርጠራ ዝግበሮ ዘሎ እቶም ናይ ኒዮካንስ ዝበሃሉ ናይ ኩናት ወልፊ ዘለዎም፣ ብኩናት ዝረብሑ ካምፓኒታት ካብኦም ዝመፁ ሰባት ንዓታቶም ኣብቲ ናይ ዲፈንስ ወይ ኣብ ናይ ገለ እንተእትይዎም ብዝተፈላለየ መንገዲ ኢቭን እንታይ ከም ዝገብሩ እዩ ዝፍለጥ፣ ሰራዊት ናቶም ከም ዝቕተል ይገብሩ። ሰራዊት ናይ ኣሜሪካ ምንታንቲ ፕሬዚደንት እዚ ሕጂ ኣብ 60ታት ተራእዩ ዝነበረ ኣብ ግዜ ጆን ኤፍ ከነዲ ከምኡ እዮም ገይሮም ፈቲኖሞ። ኣብቲ ናይ ኩባ ውግእ ክጅምሩ ኣብ ዝደልዩሉ ዝነበሩ ጠቕላላ ምስ ኣበዮም ሰራዊት ናይ ኣሜሪካ፣ ውሕዳት ሰራዊት ናይ ኣሜሪካ መጥቃዕቲ ወሪድዎም። እዚ ድማ ብዕላማ ኣሜሪካ ባዕላ ዝፈፀመቶ እያ። ኩባ እያ ፈፂማትልና ሰራዊት ስለ ዝመተ ውግእ ክእውጅ ኢሎም ዝገደድሉ ምክንያት እዩ። ስለዚ ብዙሕ ፊልም እዮም ክሰርሑ ዝኽእሉ ኣብ ኢዶም ስለ ዝኾነ እቲ ናይ ኩናት ሓይሊ። ስለዚ ቀሊል ብድሆ ክኸውን ኣይኮነን። ግን ዶናልድ ትራምፕ ከምቲ ንሱ ዝብሎ ዘሎ እቶም ኣብ ጎኑ ዘለዉ ሓያላት ሰባት ምስኡ ሒዙ እንተመፅኡ ነቲ ጭቃ ናይ ዋሽንግተን ኣብ ምፅራይ ወይ እውን ነዚ ወልፊ ናይ ኩናት ጠጠው ኣብ ምባል ዓቢ ግደ ክፃወት ይኽእል እዩ። ግን ብርግፅ ቀሊል ክኸውን ከም ዘይኮነ ማንም ዝስሕቶ ከም ዘይኮነ እዩ ዝነግሩ። ሕጂ እቲ ጌም ግን ካብ መጀመሪኡ ተበላሽዩ ክፀንሖ። To have the fate of your own country be determined by the outcome of a presidential election somewhere else? And how far are you willing to go to save your own skin? Vladimir Zelensky, whose own presidential term expired half a year ago, is facing a major dilemma as both of the top candidates in the current US election are neck and neck. Judging by እዞም ምርጫ ከም ሃገር ኮይንካ ናትካ ህላወ ናትካ ቀፃልነት ኣብ ካልእ ሃገር ዝምርኮስ ተኮይኑ ሓደጋ እዩ። ስለዚ እቲ ዘገርም ዘለንስኪ ኣብዚ እዋን እዚ ኣይተመረፀን እውን ንዲሞክራሲ ኢና ዲፈንድ ንገብር ዘለና እያ ትብል ኣሜሪካ። ዲሞክራሲያዊት ሃገር ስለ ዝኾነ ዲሞክራሲ ንምዕቃብ ኢና ኣብ ዩክሬን ንዋጋእ ዘለና እዮም ዝብሉ ኤውሮጳ። ባት እቲ ፕሬዚደንት ዝብልዎ ዘለዉ ፕሬዚደንት ይኮነን፣ እቲ ዓመተ ስልጣኑ ወዲ እዩ። ስለዚ ምርጫ ከካይድ ነይርዎ። ራሽያ ኣብ ኩናት ከላ ቭላድሚር ፑቲን ምርጫ ገይሩ ተመሪፁ ከሎ ዲክታተር ይብልዎ ኣለዉ። ኦኬ፣ እቲ ዘለንስኪ ዝበሃል ግን ምርጫ የካደ፣ ምርጫ ጠጠው ኣቢልዎ፣ ፕሬዚደንት ግን ይብልዎ ኣለዉ፣ ዲሞክራሲያዊት ሃገር ካ ይብልዎ ኣለዉ። ይርዳእኩም ኣሎ እቲ ፍልልይ? ክሳዕ ክንደይ እቲ ናራቲቭ ንዓታቶም ክምቹ ከሎ ድሌቶም ከም ዝገብርዎ፣ ኣብቲ ዘይምችኦም ግዜ ግን ክግምጥልዎ ፀገም ከም ዘይብሎም፣ እዚ ኩሉ ነገር ክሳብ ዘየስተውዓልካ ትኽክለኛ ስእሊ ክህልወካ ኣይክእልን እዩ። ኦኬ፣ ንቐፅል። ኣልጀዚራ እውን ሓደ ፅቡቕ ዝኾነ ሪፖርት ገይሮም ነይሮም ብዛዕባ እዚ። Ukrainian President Volodymyr Zelensky has released a statement congratulating Donald Trump on what he calls his impressive victory. And he said, "I appreciate President Trump's commitment to the peace through strength approach in global affairs. This is exactly the principle that can practically bring just peace in Ukraine closer. I'm hopeful that we will put it into action together." So ዘለንስኪ ብርግፅ ዶናልድ ትራምፕ ክመፅእ ኣይደልን ነይሩ፣ ግን መፂኡ ኣሎ። What are you gonna do now is the question now. In a moment, we'll get reaction from a gathering of European leaders in Budapest with Hashem Ahelbarra. First, we'll get reaction from Moscow and bring in Yulia Shapovalova. Yulia, over to you. ካብ ሞስኮ እያ እዚኣ። Thank you, Doreen. So a widespread opinion expressed here in Russia is that relations between Moscow and the United States will remain tense. But also, Donald Trump is considered here a person who's more agreeable for talks. So basically, Kremlin spokesperson Dmitry Peskov has noted that the US is an unfriendly country. It remains an unfriendly country. And ሕጂ እንታይ እዩ፣ ኣብ ራሻ ብዙሕ ነገር እዩ፣ ብዛዕባ ራሻ ኣብዚ ሚድያ ብዙሕ እዩ ዝዝረብ ዘሎ። ራሻ ግን ብዙሕ ቃላት ኣይትህብን እያ ዘላ፣ ተጠንቂቓ ትሪኦ ዘላ እቲ ኩነታት። ወላ እውን ምስ ፑቲን ብተደጋጋሚ መግለፂ ንድልውነት ንዘተ ሰላም እንተለዎ ወይ እውን ነቲ ዶናልድ ትራምፕ ዝብሎ ዘሎ ብቕልጡፍ ነቲ ኩናት ክውድኦ እየ ዝብል ከም ዘይነዓቖን ወይ እውን ክተሓባበር ከም ዝደልን እንተገለፀ ኣብ ዝተፈላለየ ተቐላጢፎም ግን ሓንጎፋይ ኢሎም ቋሕባ ገለ ከምዚ ከምዚ ክብሉ ኣይደለዩን። ምክንያቱ ኣብ መንጎ ኣሜሪካን ኣብ መንጎ ራሻን ዘሎ ዝምድና መሬት ዘቢጡ ኣሎ። ሮክ ቦተም፣ ኣብቲ ዝተሓተ ደረጃ ኣብ ታሪክ ይበፅሑ ዘሎ፣ ኣብቲ ዝተሓተ ደረጃ ይበፅሑ ዘሎ። ምክንያቱ ዝኾነ ይኹን ዲፕሎማስያዊ ርክብ የብለን። ስለምንታይ ከምኡ ኮይኑ? ኣሜሪካ፣ እዚ ሕጂ ዘሎ ምምሕዳር ናይ ኣሜሪካ ኣመና ብትዕቢት ዝተባዕጠ ምምሕዳር ስለ ዝኾነ፣ ምስ ራሻ ምዝርራብ ድኽመት ኮይኑ ስለ ዝስምዖ ዘሎ። እዚ እቲ ዘሕዝን ክፋል ናይቲ ዲፕሎማሲ ዝበሃል ስለ ዝሞተ እዩ ዝበሃል ፕሮፌሰር ጀፍሪ ሳክስ፣ ከምኡ እውን ፕሮፌሰር ጆን መርሻይመር ብተደጋጋሚ ዝብልዎ እዩ። ከመይ ጌርካ ምስ ሓደ ሱፐር ፓወር እሞ ኸዓ ኣብ ኣንጻርካ ዝዋጋእ ዘሎ ዝኾነ ይኹን ላይን ኦፍ ኮሚኒኬሽን ትኣቱ፣ ምኻስ ኒውክሊየር ፓወርስ ኮይንካ ዘይምዝርራብ ክሳዕ ክንደይ ሚስካልኩሌሽን ክፈጥር ከም ዝኽእል እዮም ዝዛረቡ። ግን እቲ ዲፕሎማሲ ኣብ ዋሽንግተን ከም ዝሞተ እዩ። ብፍላይ ፕሮፌሰር ጀፍሪ ሳክስ ብቐረባ ስለ ዝፈልጦም እቶም ኣብኡ ዘለዉ ጽሉላት ስለ ዝኾኑ ኣብ ዲፕሎማሲ ዝኣምኑ ሰባት ኣይኮኑን። ስለዚ ብጣዕሚ ኣብ ዝኸፍአ ሓደጋ ከም ዘለና ብሰንኪ እቲ ኣካይዳ ናይ ኣሜሪካ እናበለ እዩ ብዙሕ ግዜ መረረ ዘስምዕ። ናይ ሆፕ ኣብዚ ሶሻል ሚድያ ብፍላይ ኣብ በዓል ዩቱብ ኣዝዩ ኣዝዩ ተሰማዒ ሰብ ስለ ዝኾነ ጽልዋ ክህልዎ ንዶናልድ ትራምፕ እውን መብዛሕትኦም እሱ ዝረኽቦም ዘሎ ሰባት ከምኡ ዓይነት ጽልዋ ዘለዎም ስለ ዝኾኑ እዚ ዓቢ ኩነታት ክኸውን ከም ዝኽእል። It is directly and indirectly involved in the war against Russia. But despite that, Vladimir Putin is still open to contacts with the US. Moscow hopes this election would help resolve the Russia-Ukraine conflict. In the past, Donald Trump promised to end it within 24 hours. Will he order to reduce US weapons supplies to Ukraine? Will he persuade Kiev to make territorial concessions or freeze the conflict? It remains to be seen, but still many hope that the negotiations between the two warring sides, between Russia and Ukraine, are possible and can resume with Donald Trump as president. Here in Russia, there are no illusions about Trump. Just recently, he revealed that he stopped the Nord Stream 2 gas pipeline. እንታይ ኢና ንርኢ ዘለና? ብሓፈሻ ኩሉ እቲ ንሪኦ ዝረአ ዘሎ ራሽያ ብጥንቃቐ ክርእይዎ ክፍትኑ እዮም። ብርግጽ እቲ ኩናት ጠጠው ክብል ራሽያ ድሌት ከም ዘለዋ ፍሉጥ እዩ። ራሽያ ኣብዚ እዋን እዚ ሓይላ እንታይ ዓይነት ሓይሊ ከም ዘለዋ ፈሊጣ እያ። ሓይላ ከተርእየሉ ትደሊ ምኽንያት የብላን። ሓይላ መዚናያ፣ ሰራዊታ ሌቴስት ናይ ውጋእ ኬፓቢሊቲ ናቶም ኣማዕቢሎም እዮም። ስለዚ ሰራዊት ናይ ራሽያ ኣብዚ እዋን እዚ እቲ ዝረቐቐ ውግእ ክዋጋእ ዝኽእል ተመክሮ ዘሎ ሰራዊት ኣለዋ። ወታደራዊ ዓቕሚ ናታ ንብምሉእ ኤውሮጳን ኣሜሪካን ቻሌንጅ ክገብር ዝኽእል ምዃኑ ብብዝሒ ናቱ ብዓይነት ናቱ ሪኣቶ ኣላ። ብኸምዚ ነገር ግን ክትቅጽል ኣይትደልን እያ። ድሮ ቁጠባ ናታ ኣብ ጽቡቕ ደረጃ ኣምጺኣቶ ኣላ። እንታይ ማለት እዩ እዚ ኸዓ? እዚ ኩሉ ኣብ ኤውሮጳን ኣሜሪካን ተጸጊዖም ዝኸድዎ ዝነበሩ ጠቕላላ ንዑ ገዲፎም ምስ ካልእ ዓለም ጽቡቕ ዝምድናን ጽቡቕ ሽርክነትን ናብ ዝለዓለ ደረጃ ክኸዱ ከም ዝኽእሉ ተረዲእዎም ኣሎ። ስለዚ እቲ ኩናት ረብሓ ናቱ ወዲኡ ረብሓ የብሎምን ካብቲ ኩናት። እቲ ኩናት ክውዳእሉ ዝኽእል ቭላድሚር ፑቲን ከም ዝደሊ ብዙሕ ግዜ፣ that's why ናይ ቻይና ድዩ ናይ ህንዲ ክመፁ ከለዉ ንቭላድሚር ፑቲን ውግእ ጠጠው ዘይተብሎ ይብልዎን እዮም። ጠጠው ከብሎ ድሌት ከም ዘለዎ ይፈልጡ እዮም። ጠጠው ከብሎ ዕድል እንተረኺቡ ሬዲ ከም ዝኾነ ይፈልጡ እዮም። እቲ ጸገም ኣሜሪካን ኤውሮጳን እዮም ጠጠው ከብሉ ዘይደልዩ ዘለዉ። እሱ ስለ ዝኾነ እቲ ሕቶ ድማ ዋላ ሓንቲ ንራሽያ ቭላድሚር፣ እቲ ዶናልድ ትራምፕ መፅዩ ነቲ ኩናት ጠጠው ከብሎ እንተኢልዎ ተፃብኦ ከጋጥሞም ኣይክእልን እዩ። ኦፍ ኮርስ ብኸመይ መለክዒ እዮም ጠጠው ከብልዎ እቲ ኩናት፣ እንታይ ዓይነት ኔጎሲዬሽን እዩ ክግበር፣ ነፍሱ ዝኸኣለ ሕቶታት ዘለዎ እዩ እቲ ጉዳይ። ግን ስቲል እቲ ድሌት ከም ዘሎ ግን ምግንዛብ የድሊ። According to Trump, its construction was Russia's most important task. Moscow remembers that during Donald Trump's previous years in the Oval Office, he seemed to have nice relations with President Vladimir Putin, but Washington continued to regularly impose anti-Russian sanctions. But the fact is that during Trump's previous term, it was relatively calm in the Donbass with a very small number of civilian casualties. ሕጂ እቲ ሕቶ ዘሎ፣ ዶናልድ ትራምፕ ወላ እኳ እቲ ውግእ ጠጠው ከብሎ ዝሓስብ ተኾነ፣ ገለገለ ጥርጠራታት ዘሎ እንታይ እዩ? እንታይ ዓይነት ቅድመ ኩነት ከቕርብ ይኽእል? ኔጎሽየት ግበሩ ንክልቴኹም፣ ወይ እውን ኣብቲ ናይ 1991 ዝነበረ ካርታኡ ንሰማማዕ ገለገለ እንድሕር ኢሉ፣ እዚ ክኸውን ኣይኮነን። ፑቲን ጎር ሄል እዩ ክብሎ፣ ኪድ ጥፍኣልና እዩ ክብሎ። ምክንያቱ ዶናልድ ትራምፕ ካብ ጆ ባይደን ዝወፅእ ፍሉይ ሓገዝ ናይ ኣሜሪካ ወይ ፍሉይ ሓይሊ ናይ ኣሜሪካ ከምፅእ ስለ ዘይክእል፣ እቲ ናይ ኣሜሪካ ሓይሊ ሪኦም ኣለዉ ራሻ። ኣሜሪካ ክትገብሮ ትኽእል ኩሉ ብጀካ ናብ ናይ ኒውክለራዊ ኩናት ምኻድ ኪኑ ዝሓለፈ ፍሉይ ኣፅዋር ከተምፅኦ ትኽእል ወይ እውን ክትገብሮ ትኽእል የለን። ስለዚ ኦልሬዲ እቲ ሓይሊ መዚኖሞ ስለ ዘሎ ንዶናልድ ትራምፕ ፅቡቅ ገፅ ክቐርቦ ይኽእሉ ኮኑ። ምናልባት እቲ ኣብ ድሕሪ መጋረጃ ግን ከምዚ ሓያል ኣክት ግበር ገለገለ ኢሎም ድሕሪ ታሽሙ ገይሮሞ፣ ግን ራሻ ብዙሕ ኢንተርቴን ክገብሩ ኣይክእሉን እዮም ሜይቢ ዝብል ገምጋም እውን ኣሎ። ንመለስ ናብ ኤሮጳውያን ንመለስ። ኤሮጳውያን ነዚ ጉዳይ እዚ ብኸመይ ይርእይዎ ኣሎ? ብክልቲኡ ንርኣዮ። እቲ ኣብ ኤሮጳ ዘሎ ፖለቲካ ከመይ ይቕፅል ኣሎ? ቀንዲ ንኤሮጳ እንዲ ትፅልዋ ዘሎ ኣብዚ ስማ እስኪ። First term, he insulted and alienated many of the United States' long-standing allies. His return to the White House has huge consequences for everything from global trade to climate change to conflicts around the world. And here to discuss how European leaders are reacting to Trump's victory is France 24's እንታይ ትብል ዘላ? ዶናልድ ትራምፕ ንብዙሓት መራሕቲ ከም ፀርፈን ከም ዘናሃስን እያ ትነግር ዘላ። ብሓፈሻ ግን ብግምጣል እዩ ንዶናልድ ትራምፕ ክመፅእ ከሎ ዘቆናፀብዎ ናይ መራሕቲ ናይ ኤሮጳ እዮም ነይሮም። የስ፣ ኣቆናፂቦሞ ከምዚ ዋላ ሓንቲ ቁም ነገር ዘይብሉ ሳክት፣ ብጌጋ ኣብ ስልጣን ዝመፀ ገለገለ ገይሮም እዮም ኣክት ክገብሩ ፈቲኖም። እቲ ሽዑ ዓለም ኩላ ሰላም ስለ ዝነበረት ከምዚ ናይ ሎሚ ኻ ክመፅእ ክእል እዩ ዝብል እምነት ስለ ዘይነበሮም። በቲ ኮይኑ በቲ ግን ዶናልድ ትራምፕ ከምቲ ንሶም ዝገልፅዎ ዘይኮነ ንረብሓ ናይ ኣሜሪካ፣ ብርግፅ ረብሓ ናይ ኣሜሪካ ዘገድሶ ሰብ እዩ። እዚ ድማ ኣብ ቴስዓታት ዝገብሮ ዝነበረ ኢንተርቪው ተሪኢኻ፣ ኣብ ፖለቲካ ከይከደ ከሎ፣ ገና ብዛዕባ ፖለቲካ ከይሓሰበ ከሎ ምስ ኦፕራ ዝገበሮ ኢንተርቪው፣ እዛ ኣብ ኣሜሪካ ትበሃል ብጣዕሚ እያ ተደንግፀኒ ኢሉ። ኩሉ ሰብ እዩ ዝምዝምዛ። እቶም ፖለቲከኛታት ናትና ኣብ ክንዲ ረብሓ ናይ ኣሜሪካውያን ንረብሓ ናይ ኮርፖሬሽን ናቶም እዮም፣ ነቶም ሃብታማት እዮም ዝግደሱ። ስለዚ ጃፓን ከድካ፣ ቻይና ከድካ፣ ኤሮጳ ከድካ ዝኾነ ይኹን ሓገዝ ኣይትረክብን ኢኻ። እቶም ካምፓኒታት ናቶም ግን ኣብዚ ከም ድሌቶም ይግሕጥዎ ነቲ ጸጋታት። ስለዚ ናይ ብሓቂ ዘሕዝነኒ ጥዑይ መራሒ ዘይብላ ሃገር ብምዃና ይብል ነይሩ። እሞ ፕሬዚደንት ዘይትኸውን ዝበልዎ፣ ኣነስ ኣይሰማምዓንን እዩ ገለ ኢልዎም ነይሩ። ስለዚ ካብ ነዊሕ ዓመታት እዩ እቲ ናይ ኣሜሪካ ቃንዛ ወይ እውን ኣሜሪካ ትምዝመዝ እያ ዝብል ሜንታሊቲ ኣብ ርእሱ ዝነበረ እዩ። That's why እዚ ሕጂ ዝገብሮ ዘሎ ኣብ ሓንቲ ግዜ ካብ ድቃስ ተንስዩ መፂኡ ዝገብሮ ዘይኮነስ ናይ ነዊሕ ዓመታት ኣብ ርእሱ ዝነበረን ኣሜሪካ ተመዝማዚት ሃገር እያ፣ ካብዚ ክትድሕን ክትክእል ኣለዋ፣ ኣብ ዘየድሊ ኩናትን ኣብ ዘየድሊ ዕግርግርን ክትኣቱ የብላ እናበለ ይዛረብ። Europe editor Armen Georgian. Hello there. Hi, Zoe. You just came here straight from Brussels. You were at the European Parliament. Yeah. Give us a vibe check. What was it like there today? Well, it's funny, Charlie, you mentioned climate change. So I actually just did a debate with some MEPs about what all this means for COP29, and one of my guests said, So እንታይ ዝብል ዘሎ ብሓፈሻ፣ ካብ ብራስልስ እዩ መፅኡ እቲ ኢንተርቪው ቅድሚ ምግባሩ። ብራስልስ ማለት እቲ ርእሲ ከተማ ናይ ኤውሮፓ ሕብረት እዩ። እቶም መራሕቲ ብውሽጦም እንታይ ይብሉ ኣለዉ፣ እንታይ ይስምዖም ኣሎ፣ እዚ ምምፃእ ናይ ዶናልድ ትራምፕ ከመይ ኣሎ እቲ ሙድ ኢላ ትሓቶ ኣላ። ምስ ገለ መራሕቲ ተራኺቡ ከም ዝነበረ፣ እቲ መራሕቲ ድማ እንታይ ይብሉ ነይሮም ስምዑ። Could the makeup people make him look a bit more cheerful on the outside than he actually was inside? And I think that probably it goes for many MEPs at the moment who are maybe not in shock exactly, but feeling a little bit grim, to be honest. And he wasn't the only one who gave me that impression. And he was saying, well, this COP now rests on Europe's shoulders. Europe has got to show a So እንታይ እዩ ዝብል ዘሎ? ብሓፈሻ እቲ ኮፕ ዝበሃል እቲ ናይ ክላይሜት ቶፒክ፣ ንዑ ንምትግባር ኣብዚ ዝኸድዎ ዝነበሩ እቲ ናይ ክላይሜት ዝምልከት፣ ዶናልድ ትራምፕ ብፍፁም ኣብቲ ናቶም ናይ ክላይሜት ቶፒካት ዋላ ኣብቲ ቀዳማይ ዝመፀው ንኣሜሪካ ካብቲ ናይ ፓሪስ ኣኮርድ ድዩ ዋላ ናይ ፓሪስ ዲል ዝበሃል ዝነበረ በርቂቑ ኣውፂእዋ ነይሩ። ሕጂ ድማ ካብቲ ኮፕ 29 ዝበሃል ዳርጋ ኣባልነት ኣይነበራን፣ ጠቕላላ ክትገድፎ ከም ትኽእልን። ብሓፈሻ ግን ናይ ዶናልድ ትራምፕ ብኩሉ መንገዲ፣ ብንግዲ፣ ብወታደራዊ ዓይኒ፣ ብፀጥታ፣ ብቁጠባ፣ ብኩሉ ነገር ክሃርሞም ከም ዝኾነ እዩ ዝርድኦም ዘሎ። እሱ ድማ እቲ ራዕዲ ፈጢሩሎም ዘሎ። እቲ ዝሓቶ ዝነበርኩ ኢሉ፣ ሳላ እዞም ሜክኣፕ ዝገብሩ ዘለዉ ሲ እቲ ስምዒታተይ ከም ዘይንበብ ገይሮም ኣለዉ እምበር ብውሽጥና ሲ ተሓሚስና ኢና ዘለና እናበለ እዩ ዝዛረበኒ ነይሩ ኢሉ። A lot more climate leadership than it would have done otherwise, because obviously whatever the current US administration says at COP29, it could and probably will be reversed by Donald Trump within a few months. So that's just a snapshot of how suddenly Europe is kind of thrust into the center of, you know, these kind of situations where it has to actually kind of step up a lot more than perhaps it would have, than it would have done if the result in the US had gone the other way. And I think, yeah, there was definitely quite a somber mood, I would say. I mean, the only faction at the European Parliament that was obviously happy, and I saw one person with a Make America Great hat, the red hat, cap, which you don't see a lot in Brussels, and certainly not in the EU institutions, but the Patriots for Europe, which is kind of ብሓፈሻ እቲ ዘሎ ስምዒት ኣብ ኤውሮጳ፣ ኣብ ብራስልስ፣ ናይ ዲፕሬሽን፣ ናይ ከምዚ ሕማቕ ስምዒት፣ ናይ ስግኣት፣ ናይ ዘይሓጎስ ምልክት ከም ዘሎ እዩ ዝነግር ዘሎ። እዚ ከዓ ኣብ ኩሉ እቲ ኤሮፓን ኣሜሪካን፣ ኣብ ኩሉ ዘይኮነ ኣብ ብዙሕ ኣሜሪካን ኤሮፓን ብሓደ ዝሰርሕዎ ዝነበሩ ፕሮጀክታት ብፍላይ ንክላይሜት ዝምልከት ዝብልዎ ብምሉኡ ክዓኑ ምዃኑን፣ ስለዚ ኤሮፓ ድማ ክትቅፅሎ ድያ ኣይትቅፅሎን፣ ኤሮፓ ድሮ ነቲ ክላይሜት ኢላ ብዙሕ ብዙሕ ቁጠባታታ ሃሪማ እያ፣ ኢንዱስትሪ ናታ ኣበላሽያ እያ። ስለዚ ኣሜሪካ ገዲፋቶ እንተኸይዳ ድሮ ነቲ ገዲፋ ክትከይድ ነዳዲ ኣለዋ፣ ገለ ኣለዋ። ኤሮፓ ግን ናበይ እያ ክትከይድ ሕጂ? ኤሮፓ ኣብ ዓቢ ጉድጓድ እያ ኣትያ ዘላ። ኣብ ጉድጓድ ኣቲኻ እንተለኻ ድማ ሓደ ክትገብሮ ዘለካ ዝብልዎ ለባማት ምኹዓት ከተቋርፅ ኣለካ እዩ። ሕጂ እንታይ ክትገብር ትኽእል ኤሮፓ? ብወታደራዊ ዓይኒ እንተሪእናዮ ዶናልድ ትራምፕ ቀዳምነት ንኤሮፓ ክህብ ከም ዘይደሊ፣ ዋላ እውን ነቲ ኔቶ እውን ቀዳምነት ክህቦ ድዩ ኣይህቦን ስቲል ኣጠራጣሪ እዩ ዘሎ። ብዓይኒ ቁጠባ እንተሪእና ንኤሮፓ መዝመዝቲ ስለ ዝኾኑ ንዓታቶም እውን ግብረ መልሲ ክንህቦም ክንክእል ኣለና ብምባል ተዛሪቡ ነይሩ። እዚ ከዓ ታሪፍስ ኣብ ልዕሊኦም እውን ክንገብር ኣለና ኢሉ ነይሩ። ስለዚ ብኩሉ መዳይ ከረኻኽበሎም ከም ዝኽእል እውን እቲ ምርኽኻብ ጥራይ ዘይኮነስ ካልእ ሓደጋ ክወርዶም ከም ዝኽእልን ኢና ንርኢ ዘለና። እዚ ከዓ ነቶም ኤሮፓውያን ናይ ብሓቂ ስግኣት ክስምዖም ከም ዝኽእል እዚ ፍፁም ቅንጣብ ጥርጥር የብሎምን። ኣብ ኤሮፓ ኮይኖም እቶም እንኮ ተሓጒሶም ዘለዉ መን እዮም ስኪል? እቶም ፔትሪዮትስ ዝበሃሉ ልክዕ ከምዚ ናይ ዶናልድ ትራምፕ በይዝ ዘለዎም እቶም ራይት ዊንግ ዝብሎም የማናይ ክንፊ ገለ ዘለዎም ንሳቶም ተሓጒሶም እዮም ዘለዉ። ዶናልድ ትራምፕ ክመፅእ እዮም ዝደልዩ ነይሮም። ምክንያቱ ተቐላጢፉ ነቲ ኲናት ጠጠው ከብሎ ከም ዝኽእልን ነቲ ኣብ ኤሮፓ ተገይሩ ዘሎ ዕግርግር ሃገሩ ጠጠው ምስ ኣበላ ኤሮፓ ካብቲ ዕግርግር ወፂኣ ኣብ ነብሳ ከተተኩር ክገብራ ስለ ዝኽእል ዝብል ኣካይዳ ኣለዎ። ስለዚ ኮምፕሊትሊ ሕማቕ ክኸውን እውን ኣይክእልን እዩ። እዚ ሕጂ ዘሎ ምሕደራ ኣብ ኤሮፓ እቲ ዝዓበየ ሓደጋ ንኤሮፓ እዩ። ኩሉ እቲ ስትራተጂ ናቱ ክዓኑ ክኽእል ኣለዎ። ምናልባት ኤሮፓ ከም ብሓድሽ ካልእ መንገዲ ንክጥምቱ እንተኮይኖም። ኦፍኮርስ እታ ሓዳሽ ዘላ ፕሬዚደንት ክቕይርዋ ኣይክእሉን እዮም። ሓድሽ ኮሚሽን፣ ንሓድሽ 5 ዓመት ተመሪፃ ኣላ። So it's gonna be a big difficult። ንሳ ከዓ ካብቶም ኲናት ናይ ዩክሬን ዋላ ብዋጋ ናይ ኤሮፓ እውን እንተኾነ ክቕፅል ትደሊ ሰብ እያ። ምስ ከምኡ ዓይነት እንታይ ክኸውን እዩ? And I hope ምስ ዶናልድ ትራምፕ እንታይ ዓይነት ርክብ ክህልዋ እዩ? I hope ከምቲ ናይ ጆ ባይደን ዝኾንዎ ዝነበሩ ኣይኮኑን ይኾኑ። ምክንያቱ then there will be big trouble ከምቲ ዝነበሮ ክቕፅል እንድሕር መሪፆም ማለት እዩ። And if you look at the language of his post online this morning to Donald Trump, congratulating him, describing a great meeting they had when he travelled to New York and laid out why he thinks he should continue supporting Ukraine. And he's also trying to pitch his country as an opportunity in terms of business, investment, as well as military aid. Because the other side of this is, you know, war drives innovation. You know, there are Western companies as we speak having equipment used and tested by soldiers who are giving feedback. So that will no doubt feed into what Kyiv will try to present. So እቲ ዘሕዝን ትሰምዖም ኣለኹም። ዘለንስኪ ንዶናልድ ትራምፕ እውን ክእምኖ ክኽእል ኣለዎ። እሱ ድማ እቲ ኲናት ዋላ እኳ ንዖም ክሳራን ዕንወትን እንተኾነ ኲናት ንቁጠባን ንረብሓን ንኣሜሪካ ኣገዳሲ ከም ዝኾነ፣ እተን ካምፓኒታት ድማ ብዙሕ ኣፅዋር ብምሻጥ ብዙሕ ሓድሽ ኣፅዋር ንክሰርሓ ዕድል ይረኽባ ስለ ዘለዋ ሓይሊ ናይ ኣሜሪካ ንምሕያል ኣበርክቶ ከም ዘለዎም። ናይ ብሓቂ ዘሕዝን መራሒ ብዛዕባ ሃገሩ እቲ ዕንወት ናይ ሃገሩ ከየገደሶ ናይ ኣሜሪካ ካምፓኒታት ዝገብርዎ ዘለዋ መኽሰብ ክትርኢ ኣለካ ኢሉ ንዶናልድ ትራምፕ ክእምኖ ኣለዎ እናበለ እዚ ናይ ቢቢሲ ጋዜጠኛ ዝዛረብ ዘሎ። እዚ ከዓ እንታይ ዘርእየካ ኣብ መወዳእታ ኲናት ቢዝነስ እዩ። ነቶም ካብ ኲናት ዝኸስቡ ዋላ ነዞም ሚድያታት ትሪእዎም ዘለኹም ኲናት እውን ቢዝነስ እዩ። ምክንያቱ እቲ ዝለዓለ ኣቴንሽን ዝረኽቡ እቲ ኲናት ክኸውን ከሎ ወይ ዕግርግር ክኸውን ከሎ እምበር ኣብ ግዜ ሰላም ኣቴንሽን ኣማይረኸቡ ነይሮም። ስለዚ እቲ ሕቶ ዘሎ እቲ ኲናት ብኲናት ረቢሕካ ህዝብኻ እናጥፋኻ እቲ ናይ ዩክሬን መራሒ እዚ ነገር እዚ ዝያዳ ንዑ ክሕምሞን ንዑ ከገድሶን እዩ ዝግባእ ነይሩ። But again ኣብ እንነብረሉ ዘለና ዓለም ፍልይ ዝበለ እዩ። ሕጂ እስከ ናብ መራሕቲ ኤውሮጳ እናመፃና ክንርኢ ክንፍትን ኢና። Exactly እንታይ እቲ ድሌት ናቶም ዘሎ። ገለ መራሕቲ ኤውሮጳ ብዛዕባ ትራምፕ ኢሎሞ ዝነበሩ ድማ ምግንዛብ ኣገዳሲ ክኸውን እዩ። Because እስከ ጀርመን ኣብዚ እዋን እዚ ዳርጋ ሽቑረራ ሒዝዎም ኣሎ። እቲ ሽቑረራ እንታይ ይመስል ንራዮ። ናይ ጀርመን ፍልይ ዝበለ ሽቑረራ እዩ። Olaf Scholz has congratulated Donald Trump on his election win, but leaders here are wary of what a second Trump administration could mean for Germany and Europe. Russia's full-scale invasion of Ukraine has made security a top priority, and Trump threatened to leave NATO during his first term in office. German politicians are congratulating Donald Trump. Polling in Germany shows that the ሕጂ እዚ ኩነታት ናይ ዶናልድ ትራምፕ ራዕዲ ፈጢሩሎም ኣሎ ክንብል ከለና ካብ ዜሮ ዝተበገሰ ከም ዘይኮነ ምፍላጥ የድሊ። ምክንያቱ ዶናልድ ትራምፕ እቲ ብንግሁ ብቲ ቀደም መፂኡ ከሎ ድሮ እዩ፣ ሽዑ እዩ ነቲ ካብ ኔቶ ክወፅእ እውን ሓሲቡ ነይሩ። ድሕሪ ክንደይ ልመናን ፀቕጥን እዩ ከም ዝቕፅል ገይሩ። ሕጂ ግን እንታይ ዓይነት ፀገም ከም ዝወረዶ፣ ስለምንታይ ኣብቲ ቀዳማይ ገፅ ናቱ ከም ዘይተዓወተ ፅቡቅ ገይሩ ተረዲእዎ ኣሎ። ተረዲኦም ኣሎ። ሕጂ ፅቡቅ ገይሩ ተረዲእዎ ስለ ዘሎ እቲ ገይም እቲ ኤውሮጳ ተረቢሾሞ ዘሎ ብሰንኪ እዩ። ዋላ ካብ ኔቶ ንክወፅእ እውን ፍርሂ ክስምዖ ከም ዘይክእል፣ ምክንያቱ እቲ ኩነታት ርእይዎ ኣሎ። እቲ ኔቶ ዝበሃል ክሳዕ ክንደይ ኣብ ኣሜሪካ ተፀጊዑ ንረብሓ ኣሜሪካ ግን ኣይኮነን እዩ ዝብል ንሱ። መዓት ክሳራ ከም ዘምፅእ ኣሎ። እቲ ኩሉ ገንዘብ ኣብኡ ጠፊኡ ዘሎ ናብ ዓድና ክንገብሮ ነይርና በሃላይ ስለ ዝኾነ እሱ። Public had hoped for a win by Kamala Harris, but their leaders will have a different partner to work with. Die Amerikanerinnen und Amerikaner haben gewählt. Americans have voted. Trump clearly won the election. I congratulate him on this. President Trump wird sein President Trump will take office at a time of great challenges and crises. Things will certainly be different under a Trump administration. Das hat Donald Trump auch immer öffentlich klargemacht. Our So ናብ ግዜ ዶናልድ ትራምፕ፣ ህዝቢ ኣሜሪካ ንዶናልድ ትራምፕ መሪፆም ኣለዉ። ኣብዚ ድማ እንኳዕ ሓጎሰካ ክብለ ይደሊ፣ ጥርጥር ዘለዎ ዘረባ ኣይኮነን። ብንፁር ዝኾነ መንገዲ ከዓ ስለ ዝተዓወተ፣ ኣሜሪካ ድሮ ዶናልድ ትራምፕ ኣብ ትሕቲኡ ኤውሮጳን ኣሜሪካን ዝተፈላለየ ዝምድና ክህልወን ከም ዝኽእል ከምዚ ብሕበበ ዘይኮነ ብንፁር ተዛሪቡ እዩ። ብተደጋጋሚ ድማ ኣብ ናይ 5 ደቂቕ ኤዲት ዝተገበረ ዘይኮነ ኣብ 2 ሰዓት 3 ሰዓት ኮፍ ኢሉ ኣናላይዝ እናገበረ ኢን ዲቴይል ተዛሪቡ። ኣብ ብሉምበርግ ተዛሪቡ፣ ኣብ ጆ ሮጋን ተዛሪቡ፣ ኣብ ካልእ ነዊሕ ፎርማት ኢንተርቪው። ስለዚ ንፁር ዝኾነ መልእኽቲ ከም ዘለዎ ኣፍሊጥዎም ኣሎ። ናበይ ክኸዱ ይኽእሉ ሕጂ እቲ ሕቶ ናብኦም እዩ። Message is this. Germany remains a reliable transatlantic partner. We're aware of the contribution we make to this partnership and will continue to make it in the future. This also applies to the threat that all NATO allies believe Russia poses to security in the Euro-Atlantic area. So again, እዚ ስቲል እቲ ራሽያ ትፈጥሮ ዘላ ስግኣት እዩ ዝብል ዘሎ። ስለዚ ጀርመን ኩሉ ዝከኣላ ኣብቲ ኔቶ ተበርክቶ ዘላ ክትቅፅል ምዃና እዩ ዝነግር ዘሎ። ምስ ጀርመን፣ እቲ ጀርመን ኣቢልዋ ዘሎ ቁጠባ ኣካል ናይቲ ምስ ራሽያ ትሰርሖ ዝነበረ ሽርክነት ምዃኑ ጠቕላላ ዝረስዖ እዩ ዝመስል ወይ እውን ክጠቕሶ ዘይደሊ እዩ። ስለዚ ካብ ወፃኢ ሕጂ እንታይ ክገብር ይኽእል፣ ናበይ ክኸይድ ይኽእል ግን እቲ ሕቶ ናብኡ ኢና ንገድፎ። Für die Sicherheit im euroatlantischen Raum darstellt. Trump's last time in office strained bilateral relations. Now, with NATO, pressure is mounting on Germany and Europe to strengthen their security policy. We Europeans will now have to take on even more security policy responsibility. Today, tomorrow, the day after tomorrow. This is not a substitute for our transatlantic. ሚኒስትር ጉዳያት ወፃኢ ናይ ጀርመን ኢና ንርኢ ዘለና። ጀርመን ኦልሬዲ ነቲ ሓላፍነት ናይ ኤውሮጳ ክትወስድ ከም ዝኾነት ብዙሕ ግዜ ኣዳልዮማ ነይሮም እዮም። ስለዚ ቁጠባ ናታ እናተረመሰት ትኸይድ ዘላ ሃገር ሞር ኣብቲ ወታደራዊ ዓይኒ፣ ባይ ዘ ወይ መንግስቲ ናቶም እውን ወዲቑ ኣሎ። እቲ ኮኦሌሽን፣ እቲ ልፍንቲ ኣብ መንጎ መንግስቲ ዝነበረ ንሱ ንባዕሉ ፈሪሱ ኣሎ። ስለዚ ጀርመን ፖለቲካሊ፣ ኢኮኖሚካሊ ብኩሉ ደረጃ እናተረኽመሸት ትኸይድ ዘላ እያ። ጥዑይ መንግስቲ ኣይረኸበትን። ነቲ ዘለዋ ሽግር ናይ ፖለቲካ ይኹን ናይ ቁጠባ ክሕውዝ ዝኽእል መንግስቲ ኣይረኸበትን ኣላ። እዚ ድማ እቲ ዘሕዝን እዩ። እዚኣ ትሪእዋ ዘለኹም ፓርቲ ናታ ግሪን እዮም ዝበሃሉ። ናይ ሰላም ክኸውን ዝግብኦ ግሪን፣ ግሪን ማለት ሲ ነታ ፕላኔት ንምድሓን እዩ። ቦምባታት ክትሰድድ ጥራይ ትመርፅ ድማ እያ። ስለዚ ዋላ እቲ ግሪን ዝብልዎ ዝነበሩ ፓርቲታት ኣብዚ እዋን እዚ ናይ ኲናት እዩ ኮይኑ። ዘሕዝን እዩ እቲ ኩነታት። ኩሉ እቲ ፖለቲካ እዩ ተቐይሩ ዘሎ። ማለት እዚኣቶም ሲ ፀረ ኲናት እዮም ነይሮም ቀደም። ሎሚ ግን እቶም ግሪን ዝበሃሉ በዓል እዚኣ ቀንዲ ነቲ ናይ ዩክራይን ኲናት ንክቕፅል ለይትን መዓልትን ትፅዕር ዘላ እያ። ነቶም ሰላም ዝደልዩ ድማ ትፃረፍን ትቆናፅብን ሰብ እያ። So ዘለናዮ ደረጃ ኮምፕሊትሊ ኣፕሳይድ ዳውን ወይ ከዓ ዝተገማጠለ ኩነታት ኢና ንርኢ ዘለና። ኤውሮጳ፣ ዩክሬን ወይ ጀርመን ወይ ባዕላቶም ነዚ ጉዳይ እዚ ኣበይ ከብፅሕዎ ይኽእሉ? We will see። ብሕጂ ክረኣይ እሱ። ብሓፈሻ ግን እቲ ኩነታት ብወገን ኤውሮጳ ናይ ምትህድዳእ መንፈስ ከም ዘይብሎም። Partnership. It is an investment in our common transatlantic partnership. Transatlantische Partnerschaft. Opposition leader Friedrich Merz, who is a leading candidate to be the next chancellor, emphasized the US's role in the world, but also urged for a stronger Europe that can meet the US as a partner on an equal level. For now, Germany is offering its continued cooperation to the US, while simultaneously pushing for a stronger, more sovereign Europe. Let's bring in a familiar So እዚ እቲ ኩነታት ክኸውን ከሎ ጽንሕ ኢልና ክንሪኦ ኢና። ዶናልድ ትራምፕ ግን ፖዚሽን ናቱ ቅድሚ እዚ ምርጫ ቀሪቡ ከሎ ዝገበሮ ንጹር ነገራት ንርአ። 4 days ago was 60 billion, and he gets home and he announces that he needs another 60 billion, else it never ends. It never ends. I will have that settled prior to taking the White House as president-elect. So እንታይ ዝብል ዘሎ ዶናልድ ትራምፕ፣ እዚ ኩሉ ገንዘብ ካብዚ ዓድና ዝኸይድ ዘሎ ቢልዮናት ብዘይ ዝኾነ ይኹን ጭብጢ ናብ ዩክሬን ጠፍእ ዘሎ፣ እዚ ነገር እዚ ኢቭን ስልጣን ከይሓዝኩ ከለኹ ጠጠው ከብሎ ይብል ኣሎ። ኢቭን ኣብታ ኩርሲ ኮፍ ከይበልኩ ምስ ተመረፅኩ ጠጠው ከም ዝብል ክገብሮ ይብል ኣሎ። ስለዚ ኣብ ናይ ዩክሬን ጉዳይ ቀሊል ክኸውን ከም ዘይኮነ፣ ዶናልድ ትራምፕ ሓደ ካብቲ ዝፅበይዎ ዘሎ ቤዝ ናቱ ብዛዕባ እዛ ርእሲ እዚ ዘለዎ ተሪር መርገፅን ከምፅኦ ዝኽእል ለውጥን እዩ። ምክንያቱ እቲ ዕንደራ ኣካይዳ ነቶም ኤሮፓ፣ መራሕቲ ኤሮፓ ባዕሎም ፈልጡ ኢሉ እንድዩ ዘሎ። ንኣሜሪካ ግን ጥቕሚ ስለ ዘይብሉ እዚ ኩናት እዚ፣ እቲ ንሕና ንቦ ዘለና ሓገዝ ጠጠው ክብል ክኽእል ኣለዎ እዩ ዝብል ዘሎ። ኣሜሪካ ብዓይኒ ዶናልድ ትራምፕ ክትረአ ከላ ብዙሕ ግዜ ይዝነቅ። ኣሜሪካ ኬድ በዓል ኣብ በዓል ቀጠር፣ ኬድካ ኣብ በዓል ዱባይ፣ ኬድካ ቻይና፣ ጃፓን፣ ኬድካ ኤርፖርታት ናቶም ራእዮም ቀዳማይ ዓለም እዮም ዝመስሉ። ንሕና ግን ምስ ሳልሳይ ዓለም ኢና ንስራዕ እቲ ናትና ትሕተ ቅርፂ። ስለዚ ስለምንታይ ኣብ ነብስና ኢንቨስት ክንገብር ዘይንኽእል ብምባል እዩ ዝዛረብ። ሓቂ ድማ ከምኡ እዩ። ስለዚ ኣብ ኣሜሪካ ኢንቨስት ክግበር ኣለዎ፣ እቲ ኣሜሪካ ትሕተ ቅርፂ ይኹን ፋብሪካታት ኣብኡ ክኸውን ኣለዎ እዩ ዝብል። ብትኽክል ኩሉ ነገር ክብፃሕ ይኽእል ዶ ኣብዛ 4 ዓመት ናቱ? For sure ኣይ፣ ብርግፅ ክበፃሕ ዝኽእል ኣይኮነን፣ ግን እቲ መሰረት ክጅምሮ ይኽእል ይኸውን። እምበር ብዙሓት ክኢላታት ናይ ቁጠባ ኣብቲ ብፍላይ ነቲ ኢንዱስትሪ ናቶም ኩሉ ንኽመልስ ዝፍትኖ ዘሎ ቀሊል ክኸውን ከም ዘይኮነ ዋላ እቶም ደገፍቲ ናቶም እዮም ዝተኣማመኑ። ግን እቲ መስርሕ ክጅመር ከም ዘለዎን ብፍላይ እዛ ኣብ ኩናት ዝጠፍእ ዘሎ ገንዘብ ጠጠው ክብል ከም ዘለዎ ግን መብዛሕትኦም እዮም ዝርዳኡ። I will have that. Zelensky, a former star actor, is no stranger to hyping up a cause in the media. After all, his popularity on TV screens in Ukraine was what propelled him to presidency. His consequent choices, however, have revealed that he's bet it all on the Democrats, but now he might be regretting that impulse. Evidently, there is no love lost between the Trump team and Zelensky, who is now desperate to mend his ties with the Republicans. Zelensky understands that Trump could win and might move forward with accusations that the Ukrainian president himself has sought to meddle in US politics to support the Democrats. He wants them to win this election so badly, but I would do differently. I will work out peace. Now, that speech was made in Pennsylvania, where ብሓፈሻ ዋላ እውን ኣብቲ ምርጫ እቲ ናይ ዘለንስኪ ኣካይዳ ነታ ካማላ ሃሪስ ዝሕግዝ ኣካይዳ ገይሩ ነይሩ እዮም ዝብሉ ዘለዉ። ስለዚ ኢንዳይሬክትሊ ነቲ ምርጫ ነታ ካማላ ሃሪስ ንክትዕወት ኣበርክቶ ከም ዝህልዎ ገይሩ እዩ እቲ ዝገብረላ ርክብ ዘካይድ ነይሩ። እዚ ድማ ደገፍቲ ናይ ዶናልድ ትራምፕ ከምኡ እውን ዶናልድ ትራምፕ እቲ ደገፍቲ ናቱ ዋላ ዶናልድ ትራምፕ ኩላቶም ነቒፎሞ ዝነበሩ እዮም። ኣብ ኣሜሪካ መፂኡ ከሎ ምስቲያ ካማላ ሃሪስ ብዙሕ ርክብ ክገብር ስለ ዝነበረ ስልጣን ከም ዘለዋ ወይ እውን ፕሬዚደንት ምስ ኮነ እንታይ ዓይነት ኣካይዳ ክህልዋ ከም ዝኽእል ንህዝቢ ከተርኢ ዕድል ሂባ ስለ ዝነበረ እሱ ንባዕሉ ነቲ ምርጫ ባላንስ ናቱ ቁሩብ ይሃርም እዩ ገለ እናበለ እዮም። በቲ ኮይኑ በቲ ብክልቲኡ መዳይ እቲ ፅንፅዋይ ዝነበረ እዩ ኣብዚ እዋን እዚ ተወዲኡ። ዶናልድ ትራምፕ is the leader. ኦኬ፣ ኣብዚ ስምዕዎም ከ እንታይ ይብሉ ኣለዉ? Speak to Vladimir Putin, he'd speak to Joe Rogan, speak to Vladimir Zelensky. He won't say, he told Joe Rogan what he's going to say, but he would end the war. Gulliver, bring us up to date with the responses there in Kyiv. ኣብዚ ቅድሚ ኢንተርቪው፣ ኣብዚ ቅድሚ ምርጫ ሒደት መዓልታት ኣብቲ ጆ ሮገን ዝበሃል ኣብ ዝገበሮ ኢንተርቪው ዶናልድ ትራምፕ ምስ ፑቲን ክዘራረብ ምዃኑ፣ ምስ ዘለንስኪ ክዘራረብ ምዃኑ ናይ ክልቲኦም ርእይቶ ሰሚዑ ሓደ ናብቲ ውሳነታት ክኸይድ ከም ዝደሊ ነጊሩ ነይሩ። እንታይ እዩ ክዘራረብ ዝኽእል እዩ እቲ ሕቶ እዮም ዝብሉ ዘለዉ። A lot of Ukrainians have been joking about that 24-hour plan to end the war. It seems to be, you know, dark humor is carrying people through this very difficult day, because I think the majority of Ukrainians realize that this is not the best result for Ukraine. Though in the run-up to this election, I had the sense that the feeling that a Trump victory would be disastrous for Ukraine kind of subsided, because Ukrainians were beginning to feel that the situation was pretty ብሓፈሻ እታ ኣብ ውሽጢ 24 ሰዓት ጠጠው ከብለ እቲ ኩናት ዝብሎ ዝነበረ ናይ ዶናልድ ትራምፕ ብብዙሓት ዩክሬናውያን፣ ዋላ ብዙሓት ዩክሬናውያን እቲ ውግእ ጠጠው ክብለሎም እዮም ዝደልዩ ዘለዉ። ብዘየገድስ እንታይ ኣጋጢሙ ኣሎ፣ እቲ ኩናት ጠጠው ክብል ዝደልዩ ዘለዉ ብዙሓት እዮም። መንእሰያት ይሃልቁ ስለ ዘለዉ፣ ኣብ 24 ሰዓት ኣነ ርግፀኛ እየ ኣብ ዩክሬን ኣብተን 24፣ እዚ ዶናልድ ትራምፕ ዝብሎ ዘሎ ሓቂ እንተዝኾነልና ኢሉ ዝምህለል ሰብ ከም ዘሎ። ስለምንታይ? ካብ ሞትን ዕንወትን ዝመፅእ ለውጢ ስለ ዘየለ ከዕርፉ ምንታን ኣበይ ዘይገብሮ ዝብሉ ሰባት ከም ዘለዉ ትፈልጥ ኣለካ። ስለዚ እቲ ኩነታት ጠጠው ንክብል ብዙሕ ህዝቢ እዩ ዝደሊ ዘሎ። ብፍላይ ኣብቲ ሓደገኛ ኩናት ዝፅሎ ዘሎ እቲ ህዝቢ ብጣዕሚ ብጣዕሚ ሕማቅ ከም ዝኾነ እቲ ኩናት ናይቲ ዩክሬን ኣብዚ ሕጂ ነቲ ወታደራዊ ኩነታት ኣየምፃእኹን ኣለኹ፣ ግን ብፍላይ ኣብዚ ሕጂ በፂሕዎ ዘሎ ገፅ ናይቲ ኩናት ብጣዕሚ ሓደገኛ ኩናት ከም ኮይኑ ከም ዘሎን ካብዚ ኩናት እዚ ክዕርፍ ዘይደሊ ሰብ ድማ ክህሉ ይክእልኒ። እቲ ፀገም ዘሎ ብዛዕባ እቲ ኩናት ዝዛረቡ ካብቲ ኩናት ኣሽሓት ኪሎ ሜተር ርሒቆም ኣብ ሆቴላትን ኣብ ኮምፎርት ናይ ህይወትን ኮይኖም እዮም ዝዛረቡ ዘለዉ። እቲ ኩናት ናይ ዩክሬን ብቐረባ ዝከታተልዎ ሚድያ ድማ ኣብ ክንዲ ነቲ ትኽክለኛ ሓበሬታ ዝነግሩ፣ እቲ ህዝቢ ትኽክለኛ ሓበሬታ ክህብዎ ኣይደልዩን እዮም እምበር ነቲ ዓውደ ኩናት ትከታተሎ ተኮይንካ ወይ ትርእዮ ተኮይንካ ብዘይ ቃል ዓለም እዚ ኩናት እዚ መፍትሒ ክግበረሉ ኣለዎ። ካብዚ ዓይነት ህልቂት ወይ እውን ጥፍኣት ዝመፅእ ለውጢ የለን። እቲ ከተማታት ሕጂ ራሻ ተቆፃፂራቶ ገለ ዝበሃል ዘሎ ኣይብላዕ ኣይስተ ኮይኑ እዩ። ኣብቲ ቦታ እቲ ተመሊሱ ሰብ ክነብር ኣይክእልን እዩ። ምክንያቱ እቲ ኣብኡ ወሪዱ ዘሎ ቦምባታት፣ ኣብኡ ወሪዱ ዘሎ ኬሚካላት ንሓዋሩ ከማን ጥዕና ዘለዎ ቦታ ክኸውን ኣይክእልን ኢኻ ትብል። ስለዚ እንታይ ኢና ንብል ዘለና? ዝባድም ዘሎ መሬት ኢና ንርኢ ዘለና። What is the point? እንታይ እቲ ምኽንያት ነቲ ዩክሬናውያን ዝተዋጊኦም እንታይ ኢኻ ከተድሕን ትኽእል ኣብዚ እዋን እዚ? ከይተዋጋእካ ብዝኾነ ይኹን መንገዲ ዋላ እቲ ተረፈ እንድሕሪ ሒዝካ ከይባደመ ከሎ ክጠቕመካ ይኽእል እዩ። እንተዘየለ ነገራትካ እናባደመ መፅባሕ ንጎ ከዓ ዲስካሽን ዘይተርፈካ እንተኮይኑ it's gonna be very sad. Disastrous anyway, and that if Kamala Harris had been elected and continued the policies of Joe Biden, that wouldn't be enough. And so you've got more and more people in Ukraine who are sort of wanting to see Trump as a potential wild card who might do something unexpected, who might actually increase support for Ukraine. But you've got other people, especially, you know, experts, editorialists, and so on, trying to rein those things in and saying that's absolutely a fantasy. But I get the impression that the public mentality is kind of following in the heels of the government's mentality and attitude. We saw how Volodymyr Zelensky, in the run-up to this election, when it began to look more and more likely that Trump እንታይ እዮም ዝብሉ ገለገለ ኢሉ ኣብቲ ህዝቢ ትራምፕ ዋላ ፍጹም ዘይፍለጥ ተኾነ ምናልባት ኣይከፍኣና ንኸውን ዝብል ኣዘራርባ ክህሉ ከሎ እቲ መርሕነት ግን ብፍጹም ስግኣት ከም ዝስምዖ ዘሎ። Of course እቲ መርሕነት እዚ ኩሉ ዋጋ ኣኽፊሉ ንህዝቢ እዚ ኩሉ ዕንወት መፅዩ ሕጂ ዝውድእ እንድሕሪ ኮይኑ እንታይ ክትገብር ክሳብ ሕጂ ፀኒሕካ ክመፅኦ ስለ ዝኽእል እቶም መራሕቲ ሕጂ ዘለዉ ትኽክለኛ መዛዘሚ ናይቲ ኩናት ክገብሩ ኣይክኽእሉን እዮም። ስለምንታይ? ተሓታትነት ስለ ዘለዎ ምስኡ። እንድሕሪ ንከምዚ ትዳሎ ኣለኻ ወይ እውን ሕጂ ሰላም ክትብል ተለኻ ቅድሚ ዓመት ዘይትብሎ ነበርካ ክትልመን ከለኻ ሽዑ ዝበለፀ መሬት ምሓዝካ ዝበለፀ ዲል ምሃለወካ ካብ ናይ ሎሚ ክበሃል እዩ። ትሕቶ ዋላ እውን ካማላ እንተትዕወት ነይራ ነቲ ዓውደ ኩናት ክቕይር ዝኽእል ሓገዝ ክወሃበ ይክእልኒ ነይሩ። ኣሜሪካ እቲ ክትቦ ትኽእል ኩሉ ገይራ እያ። ነቲ ናይ ራሻ ኩናት ክስዕሮን ጠጠው ከተብሎ ከም ዘይትኽእል ከዓ ተረዲእዋ ኣሎ። ስለዚ ምናልባት ኮን ዶ ኾን እንታይ እዮም ዝሓስቡ ነይሮም? ኣብ ገለ ሕይል ከብልዎ እሞ ንራሻ ምስ ኣሰንበዳ ሽዑ ኣብ ዲስካሽን ክመፁ ደኣ እምበረይ ንራሻ ክስዕርዋ እዮም ወይ እውን ገለ ከብልዋ እዮም ዝብል ጠቕላላ ካብቲ ካልኩሌሽን ናይ ኣሜሪካን ናይቲ ምዕራባዊ ዓለምን ተኣልዩ እዩ። ሕጂ ግን ነቲ ሓንሳብ ፓወር ኦፍ ስትሬንግዝ ወይ ከምዚ ሓይሊ ከም ዘለዎም ኣምሲሎም ኣብ ጣውላ ንክቐርቡ ዝሓስቡ ዝነበሩ ንሱ እውን ከም ዘይከኣል ኢና ንርኢ ዘለና። በቲ ኮይኑ በቲ እቲ ኩነታት ብዓይኒ ዲፕሎማሲ ከ እንታይ ይመስል እስከ ንርአ። Anyone who is excited about Trump's win is the Hungarian Prime Minister Viktor Orban, who tweeted saying that the win is one of the biggest political comebacks in US political history. And that's for a reason, because his country holds the rotating presidency of the EU Council, and he wants to use the platform and the gathering of EU leaders tomorrow and the day after to press ahead for the key issues for him, which are based ሓደ ካብቶም ኣብ ኤውሮጳ ንምምፃእ ናይ ትራምፕ ብጣዕሚ ዝተሓጎሰሉን ዝደልዮ ዝነበረን ክመፅእ ምዃኑ ኣሚኑ ዝኸይድ ዝነበረ ሰብ እንተሎ መራሒ ፕራይም ሚኒስተር ናይ ሃንጋሪ ትበሃል ሃገር ቪክተር ኦርባን እዩ። ቪክተር ኦርባን ዶናልድ ትራምፕ ክዕወት ምዃኑ ይፈልጥ ነይሩ። ስለምንታይ? እቲ ህዝቢ ነቲ ኩናት ከም ዘይፈትዎ ይርኢ ስለ ዘሎ። እቲ ፖለቲካዊ ኢሊት ኣብ ብራስልስ ዘሎ ኣብ በይኑ ዝነብር ከም ዝኾነ ተረዲእዎ ኣሎ። ስለዚ ዶናልድ ትራምፕ ክዕወት ምዃኑ ፈሊጡ ኣሜሪካ ከይዱ ረኺብዎ ነይሩ። እንታይ ገይሩ እስከ? ነቲ ናይ ሰላም መስርሕ ክጅምር እየ ኢሉ ንዘለንስኪ ከይዱ ረኺብዎ፣ ንቭላድሚር ፑቲን ራሻ ከይዱ ረኺብዎ፣ ናይ ቻይና መራሒ ንቻይና ከይዱ ረኺብዎ፣ ካብኡ ድማ ንኣሜሪካ ምስ መፀ ንመን ረኺቡ? ንዶናልድ ትራምፕ እዩ ረኺቡ። ስለዚ ንዶናልድ ትራምፕ ብኸመይ እቲ ኩነታት ክግበር ከም ዝኽእል ተራኺቦም፣ ፅቡቕ ዝምድናን ቅርበትን እዩ ዘለዎም። ዶናልድ ትራምፕ ድማ ካብ ሙሉእ ኤውሮጳ ቀዳማይ ዝፈትዎ መራሒ እንተለዎ እቲ ቪክተር ኦርባን እዩ። ስለዚ እቲ ናይ ሃንጋሪ ሕጂ ድማ ናይ 6 ወርሒ ፕሬዚደንት ናይቲ ኤውሮጳዊ ሕብረት ናይቶም መራሕቲ ሃገራት ስለ ዘሎ ኣብ ሃንጋሪ ዝግበር ዋዕላ ነዚ ሕጂ ተኸፊቱ ዘሎ እታ ኤውሮጳዊ ሕብረት ብምሉኡ ይፀልኦ ንዑ። እታ መራሒት ናይቲ ኮሚሽን ኡርሱላ ቫንደርላይን ቀዳመይቲ ፀላኢት ናቱ እያ። ኣብ ልዕሊ ሃንጋሪ ድማ ብዙሕ ማዕቀባት ከተውርድ እያ ጀሚራ ዘላ። ንምንታይ? ሰላም ስለ ዝበለ፣ ንሰላም ስለ ዝሰርሕ ዘሎ፣ እሳ ናይ ሰላም ስለ ዘይኮነት። በዚ ኮይኑ በቲ እቲ ኩሉ ንሳን ኣሜሪካን ዝመርሕዎ ዝነበሩ ኩነታት ተቐይሩ ዶናልድ ትራምፕ ይመፅእ ስለ ዘሎ ቪክተር ኦርባን ዝለዓለ ቦታ፣ ዝለዓለ ተቐባልነት ክህልዎ ዝኽእል እዩ ብኣሜሪካ። ስለዚ ኤውሮጳውያን ምስ ኣሜሪካ ዝምድና ክገብሩ እንተኮይኖም፣ ምስ ትራምፕ ክዘራረቡ እንተኮይኖም ቪክተር ኦርባን ኣገዳሲ ሰብ እዩ ክኸውን። ፈትዮም ፀሊኦም ማለት እዩ። እንተዘየለ ክስሕንዋ ምዃኖም እዮም። ስለዚ ቪክተር ኦርባን ነቲ ኩነታት እቲ ቀልጢፍና ንምውድኡ ክንሰርሕ ኣለና፣ ኩናት ናይ ዩክሬን ክውዳእ ኣለዎ፣ ጠጠው ክብል ኣለዎ ዝብል ቀዳማይ መራሒ እዩ። ኩሉ ዝከኣለና ክንገብር ኣለና። ሞት ብክልቲኡ ወገን ዘምፅኦ ለውጢ የብሉን። ስለዚ ጠጠው ንኸነብሎ ክንፅዕር ኣለና ክብል ከሎ ከም ገበነኛ እዩ ዝቁፀር ነይሩ። ምስማዕ ምስ ኣበይዎ እንታይ ኢሉ? እምበኣር ንሕና ንዩክሬን ወታደራዊ ሓገዝ ኣይንህብን ኢና ኢሉ። ነቲ ኔቶ ነጊርዎ፣ ዝኾነ ወታደራዊ ሓገዝ ናትና ናብ ዩክሬን ኣያቱን ኢልዎ። ንዑ ነቲ ናትና ክፋል ሲቪላዊ ሓገዝ ኢና ክንገብሮ ኢሉ። ንህዝቢ ዝጠቅም ድዩ ንገለ ማለት ዘይኮይኑ ንኩናት ዝኸውን ኣፅዋር ይኹን ጠያይት ኣይንህብን ኢና። ከምኡ ስሎቫኪያ ትበሃል ሃገር እውን ከምኡ ኢላ። ስለዚ ክልተ ሃገራት ጥራይ ብትብዓት ነዚ ኩናት ናይ ዩክሬን ኣብ ኤውሮጳ ኮይነን ዝመከትኦ ወይ እውን ጠጠው ክብል ኣለዎ ዝብላ ዘለዋ እምበር እተን ካልኦት ኩለን በቃ ዝርካቡ ንሃገርካ እናወፃእካ ናብኡ ክንእቱ ኣለና ብምባል እዩ። ሕሉፍ ሓሊፍዎም በዓል ሃንጋሪ ከምኡውን ስሎቫኪያ ነዳዲ ካብ ራሽያ እውን ይገዝኡ ነይሮም እዮም። ክሳብ ዝቐረባ ብዩክሬን ገይሩ ዝሓልፍ ዝነበረ ቱቦ ዓፅዮሞም ከም ዘሎ እውን፣ ስለዚ ናይ ብሓቂ ዘገርም መድረኽ ኢና ንርኢ ዘለና። ስለዚ ነዚ ኩነታት እውን ክጥቀመሉ ይፍትን ኣሎ ናብ ሰላም ገፁ ንምውሳድ። Basically, he thinks that there needs to be an end to the war in Ukraine through a settled agreement with Russian President Vladimir Putin, something that most of EU countries are opposed to. The Germans, the French, and many others believe that they will have to continue providing significant military and financial assistance to the Ukrainians until there is an end to the war on the terms of Kyiv. This was going to be an opportunity for EU leaders to put on a united front when it comes to key strategic issues, security, immigration. ስለዚ እቲ ንሱ ዝብሎ ዘሎ እቶም መራሕቲ ናይ ኤውሮጳ ብፍላይ ፈረንሳ፣ ጀርመን፣ ካልኦት መራሕቲ እውን ንብሎም ዘለና ኩላቶም ነቲ ኩናት ከም ዝቕፅል ዩክሬን ክትሕገዝ ኣለዋ፣ ገለ ነገር ሓይሊ ክህልዋ ክኽእል ኣለዋ ኣብ ጣውላ ንክትቀርብ ዝብል ዘሎ ክገብርዎ ዝኽእሉ ኩሉ ገይሮም ኣይሰልጦምን እዩ ዘሎ። ካብ ወፃኢ እንታይ እዮም ክገብሩ? ቪክተር ኦርባን ድማ ነቲ ክውንነት እንደተቐበልዎ ነቲ ኣብ ርእስኹም ዘሎ ሓሳባት ዘይኮነ ኣብቲ ክውንነት ኮይንና ክንሰርሕ ኣለና። ኣብቲ ክውንነት ድማ ራሽያ ኣይሰዓርን ኢልዎም። ንራሽያ ካባኹም ንላዕሊ ንሕና ንፈልጦም፣ ጎረቤትና እዮም፣ ገዚኦምና ነይሮም እዮም፣ ኣካል ናይ ሕብረት ሶቪየት ስለ ዝነበሩ። ራሽያ ሓያል ሃገር ኢልዎም። ሓያል ሃገር እዩ። ዩክሬን ጌርካ እዚ ንሕና ብሕጂ ዘለናዮ ገጽ ንራሽያ ክንስዕሮም ኣይንኽእል ኢና። ሰላም ጌርና ተኸይድና ግን ምሳና ብሰላም ክነብሩ ዝኽእሉ ህዝቢ ምዃኖም ጽቡቅ ጌርና ኢና ንፈልጦም። ስለዚ ብፍላይ ንሕና ምስ ራሽያ ቅርበት ዘለዎ ኣካይዳ ስለ ዝነበርና ካብ ቀደም ብሰንኪ እቲ ናትኩም ኣካይዳ ዘለና ዲፕሎማሲ ክንሰብር ኣይንኽእል ኢና እዩ ዝብሎም ዘሎ። እዚኣ ድማ ከምዚ ዝዓበየ ጸርፊ ኮይኑ ይስምዖም ዘሎ። And war in Ukraine. With Trump now elected president, this is going to change many things to the point where the French have been talking over some time about the need to have a European strategic autonomy, which is the need to put together their own security architecture without reliance on the Americans, because they do understand that ultimately, with or without Trump, there will come a president who is going to start gradual disengagement from the European continent. What are we likely to see in the future? More political divide within the EU. The Conservatives and the far right are so excited to the point where they think this could be their moment to go ahead with their own decisions in the future. The Liberals feel frustrated, sidelined, and this is the moment for them to So ብሓፈሻ እንታይ ዝብል ዘሎ፣ እቲ ኤውሮጳ ኮይኑ ተሪፉ ጉዳዩ ኣብ ኢዱ ክሕዝ ክኽእል ኣለዎ። ምክንያቱ ዶናልድ ትራምፕ ተዘይገይርዎ ካልእ መራሒ ናይ ኣሜሪካ መፅዩ እውን ንኣሜሪካ ከነፅላን ክኣልያን ከም ዝኽእል ኣብ ምግንዛብ የድሊ። ስለዚ ዘድልዮም ካልኩሌሽንስ ወሲዶም ዘድልዮም መንገዲ ክፀርጉ ዝግብኦም እዮም። But ኣብ ከምኡ ደረጃ ስለ ዘየለዉ they are still ኣብቲ ናቶም ባብል ወይ እውን ፀባብ ዓለም እዮም ዘለዉ። እዚ ከዓ ውዒሉ ሓዲሩ እቶም የማናውያን ክንፊ ዝበሃሉ እቶም ፋር ራይት ዝብልዎም ዘለዉ ሕጉሳት እዮም ዶናልድ ትራምፕ ብምምፅኡ። ምክንያቱ ንሳቶም ኤግዛክትሊ ከምቲ ናይ ዶናልድ ትራምፕ ነፍሲ ወከፍ ሃገር፣ ንኣብነት ቪክተር ኦርባን እንታይ እዩ ዝብል? "Make Europe great again" እዩ ዝብል። ንኤውሮጳ ግሬት ክንገብራ እንተኮይና ሃገራት ኣብ ነፀነተን ክኣምና ክኽእላ ኣለወን። ኢሚግሬሽን፣ ዘይሕጋዊ ኢሚግሬሽን ጠጠው ክብል ክኽእል ኣለዎ፣ ክውሕድ ክኽእል ኣለዎ። ካልእ ንውግእ ንጥፍኦ ዘለና ገንዘብ ጠፍዩ ኣብ ልምዓት ክጠፍእ ክውዕል ክኽእል ኣለዎ። ኣብ ዘየድሊ ዓጀውጀው ገዲፍና ድማ ኣብ ነብስና ኣሚንና ክንከይድ ኣለና እዩ ዝብል ዘሎ። እዚ ከዓ መራሕቲ ኤውሮጳ ሓንጎፋይ ኢሎም ክቕበልዎ ዝግባእ እዩ። ግን እቲ ብድሕሪ መጋረጃ ነቲ ኩናት ዝደሊ ሓይሊ ነቲ ብራስለስ ንሱ ተቆፃፂርዎ ስለ ዘሎ፣ እቶም መራሕቲ ኣብኡ ዘለዉ ድማ ንዑ ዘርብሑ ስለ ዝኾኑ ነዚ ዘረባ ዋላ እውን ንህዝቢ ዝጠቅም እንተኾነ ክቕበልዎ ኣይደልዩን እዮም። We think how to move forward, Doreen. Okay, Hashim, thank you so much for that reporting from Budapest. We'll now speak to Andrei Fedorov, who's the former deputy foreign minister of Russia, joining us from Moscow. Mr. Andrei, thank you so much for your time with us on Al Jazeera. Look, ahead of the US election, the Russian President Vladimir Putin said that it really makes no difference to Moscow who wins the White House. But now that Donald Trump has won, do you think that the Kremlin is pleased with this result? ቭላድሚር ፑቲን ብዛዕባ እዚ ምርጫ ናይ ኣሜሪካ ብዙሕ ግዜ ይሓትዎ ስለ ዝነበሩ፣ "We don't care መን ይዕወት፣ መን እዩ ዝዕወት፣ ንዓና ዘገድስ ኣይኮነን፣ ኣሜሪካውያን እዩ ዝግደስ፣ ንሕና ናትና ፖሊሲ ዘለና፣ ምስ ዝመፀ ድማ ክንሰርሕ ንኽእል ኢና፣ ክፉት ማዕፆ ገይሮም ክሰርሑ ዝደልዩ ተኮይኖም" ኢሉ ነይሩ። ስለዚ ግን ኢንዳይረክትሊ ድማ ንትራምፕ ከም ዝደሊ ከዓ ይፍለጥ እዩ። እዚ ከመይ ትሪኦ ትብሎ ኣላ? No, I don't think that he will be the best partner for Russia. First of all, because still you have certain period of time before he will be officially as a president. It's only in January, and many things might happen before this. And first of all, it's clear that Trump's approach to the solution of Ukrainian crisis is not very suitable for Russia, because his main key element is that Russia should stop, should freeze the military operation, and only then talks without any preliminary conditions should start. I mean, he has said in the እንታይ ዝብል ዘሎ፣ ብዙሕ እኳ ለውጢ ከምፅኣሎም ዝኽእል ኣይመስለንን። ምክንያቱ ወላ እቲ ናይ ፑቲን ኣተሓሳስባ፣ ናይ መን ኢኻ ትብሎ፣ ናይ ትራምፕ ኣተሓሳስባ ሓደ ደንጉዩ ክመፅእ ክሳብ ወርሒ 1 ዕለት 20 ብዙሕ ግዜ እዩ ዘሎ። ካልኣይ ድማ ንሱ ኣቃሊሉ ነቲ ነገር ክርእዮ ይኽእል እዩ። እቲ ሲሪየስነስ ናይቲ ፀገም ከይርድኦ ይኽእል እዩ። ስለዚ ሓደ ውፁእ ዝኾነ መፍትሒ ንምምፃእ እውን ቀሊል ክኸውን ኣይኮነን እዩ ዝብል ዘሎ። ብግደ ሓቂ ክንሪኦ ከለና ዶናልድ ትራምፕ ኣብ ስልጣን መፂኡ ኣሎ። ካብቲ ቀደም ዝነበሮ ክቕየር ከም ዝኾነ እቲ ዓለምና ኣካይዳ እዚኣ ንፅርቲ እያ። እዚኣ ጥራይ ኢና ንፈልጥ። እቲ ካልእ ግን ቀፃሊ እናተኸታተልና ናበይ ይኸይድ ኣሎ ክንርኢ ክንፍትን ኢና። ናይ ሎሚ ኣርእስቲ ከይነውሓና ኣብዚ ክንውዲ ኢና። ላይክ ምግባር፣ ስፖርት ምግባር፣ ነዚ ቻነል ምድጋፍ፣ ከም ወትሩ ነቲ ስራሕና ብርእይቶታትኩም ምሕጋዝ ድማ ኣገዳስነት ኣለዎ እናበልኩ ምዝያ ለበዋ ክገድፍ። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊስ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much.